سلام كبرات تخاتلتي داسنا اكسترا دحرتي اب كلتشحن شومنتن اقاطيمو زنبره فاينانساو قلولاو بالدرجة عالم ابوليتيكاوي مريحنات زتفلاليه هاجرات فولي زخونه معباليتات كمصي ترايو ازغا ابقل هاجرات نتزنبره قلولاو تخاتيلو نحنا من محياشات كنا مصينا زبلو بوزح سلفتات اب سلطان كموصون كلو قال كالوت سلفتات كا بوزح قصر مراسي كخسريام ترايوم ازي يخونبر قطباو قلولاو قرب تمحيشو هاجرات نمنور كملا سالاب زجمرا غزي اتم نحنا دمص حزبينا نسمع اذا هاجر نهانا يمزبلو يماناويان زخونه ፖለቲከኛታት ኮሙኻ ሰልፍታት ሽሞም በተደጋጋሚ ኸጥቀስ ኣብዚ መጽ መርጫኻ ካብቲ ዝነበርዎ ደሓን ዝኾነ ብዝሕ መራጻይ እንዳረኸቡ ከዓቢ እዮም ተራዮም ኣብ 2012 13 14 ድማ ወላውን ብዙሕ ዝጥቀስ ዕቤት እንተዘይርአዩ ኣብታ በቀለውላው ስደተኛታት እትፈለጥ ዓመተ 2015 ግና በብዝሕ ስደተኛ ናብ ኤውሮጳ ክመጽእ ምስ ጀመረ እዞም የመናውያን ሰልፍታት በኮ ከም ዝረኸቡ ፈሊጦም አንጻር ስደተኛታት ዝቐንዐ መደረታት እንደሃቡ ህዝብታት ሃገሮም ከላዕሉ ከምኡኻ ምርጫታት ብዙሕ መኽሰባት ክረኽቡ እዮም ጀሚሮም ኣብዛ ቻነልካ ከምቲ ዝተፈላልየ ዛዕባታት አልዒልና መደባት ንዝርግሕ حجها بزعبازهم صار سدتنيا كمخا حبرت أوروبا كفنطحو دليت زلوهم سلفتاتن مراحتهم يمكن رأي كنفتنينا قدمي قنا أبزا channel سبسكرايب لايك كمون نتدول بمطواق قدامو تخاتاتلتي معالتا وتحستونا خدكونو بغبرن عدم عامته 2015 أبزز حلفة قرب عامتات أب تاريخ سدتنياتات زتفلالي هاجرات فولي زخر زلوه كمخا أوروبا ببزح سدتنياتات زتقبلت الله عامت يانيرا أبتا عامتتي أخا ناب أوروبا لعلي 1 مليون سدتنيا زاتو خوينم مبزحتهم كابتم سدتنياتات كا بمنقد بحر زاتو خوينم هاجرات أوروبا دما بكمي منقد كما قالوهم أبزر ربات كم دما أب حيال مفلاتين آتين كابتم أب 2015 ناب أوروبا زاتو سدتنياتات كا اتم زبوزحو قداموت سورياويان كالاي أفغانستان سالساي عراق رابعاي كوسوفو حمشاي ألبانيا شادشاي باكستان شاوعاي إيرترا شامناي نيجيريا تاشعاي إيران عسراي كا يوكرين يمنيرم ازم سدتنياتات ناب أوروبا مساتو غنا اتم اقدمنا زتقسنايوم يمناوي سلفتات زمرحو بوليتيكانياتات دمصهم كلعل كمخا حيال تقاومتات كريم تسمعهم اب 2016 دما اتي كمتم اب أوروبا يمناوي اتحساسبا زلو دونالد ترامب ناب سلطان منግስት امريكا مسمصمو اتم ناي أوروبا يمناويان شومم كدمق اب زتفلاليه بارلمان ناي هاغروم كا بزح دمصታት كأكوبيم جميرم ازم حجه نزاربلهم زلنا يمناويان زخون مرحتي بفلاي دما اتم اب أوروبا زركبو زتسممعو انكمسلو كلهم حدا عينت علما يزلوم نسخه هاجراتهم دوباتن عاصين سدتنياتات كيقبلا هاجراتهم كاب حبرت أوروبا وصين ناتن باطيرا كغبرا زبل كوينو اب حبرتسبهم دما نحنا ينات حزب نوكل اندابلو دمصታት كرخبي يمزفتنو ازم بوبوليستس بزبل قصل سم زفلطو بوليتيكانياتات دما حج زيكونه كم نوح غزيون بدرجه عالم اب زتفلالي هاجرات ترايم كم زنبري زغلص اتقندي زفلطلو ነገር كا نسمعيتات حزب تتقيمم حيال زخونه مدرتات بمسمع نحنا ينا لوط كنمص نخل سدتنياتات عدنا خورسنا يبلو من اندابلو دمص حزبتات كخصبيم زفتنو كم تقدم زتገልጽኻ ኣብ أوروبا ድሕርቲ ናይ ስደተኛታት ቀለውላው ዝበሃል ኣብ 2015 እዞም ጸረ ስደተኛታት ዝኾኑ መራሕቲ በብዝሕ ክረኣዩ ከምኡኻ ኣብ ዝተፈላለዩ ሃገራት ኣብ ስልጣን ክመጽኦም ተራእዮም ንኣብነት መራሒ ኣሜሪካ ዘሎ ዶናልድ ትራምፕ ኣብ ስልጣን ቀድሚ ምምጽኡ ኣብቲ ድምጽታት ንምርካብ ዝገብሮ ዝነበረ ጎስጓሳት ንሱ ህዝቢ ከም ዝውክልን ስራሕ ክፈጥር ምዃኑን ከምኡኻ ብሓፈሻ ኩሉ ግዜ ኣሜሪካ ቀዳምነት ክህባየ ስደተኛታት ድማ ኣብዚ ዓዲ ቦታ የብሎም እንዳበለዩ ስምዒታት ህዝቢ ከርስን ዘተራየ نزو صيتكا ترامب ابت مرجعه تعويتو ناب سلطان يمصيو ازوم نحنا نهزبينا نحلي نربحا وحدات اين حلنين اندابلو مدرتات زسمعو مرحتي ابقلا اوانون اب صقاوم وشنخ يرايوم ازي غنبر مبزحتهم اتم انصار سدتنياتات تلعيلهم نحنا هزبينا وزت اندابلو بسمعيت هزبي زتقانه مدرتات انداسمعو اب سلطان زموصو مرحتي مبزحتهم اب يمناو شنخ يمزلو اب عد انجليز اتبازي نيانصار سدتنياتات زقنعي سنه حساب
ዝተሃንጸ ሰልፊ እንድሕር ነይሩ እቲ ብናይጀል ፈራጅ ዝምራሕ ሰልፊ ናጽነት ዓባይ ብሪጣንያ ዝበሃል ኮይኑ እቲ ሰልፊ ከዓ ኣንጻር ስደተኛታት ዝቐንዐ መደረታት እንዳስምዐ ብሪጣንያ ካብ ሕብረት ኤውሮጳ ክትወጽእ ኣለዋ እንዳበለዩ ንከባቢ 17 ዓመታት ጽዒሩ ኣብቲ ዝህቦ ዝነበረ ዝተፈላለየ መደረታት ከዓ እቲ ሰልፊ ኣንጻር ስደተኛታት ዝቐንዐ ከም ዝኾነን ሕብረት ኤውሮጳ ከዓ ንስደተኛታት ክፉት ማዕጾ ስለ ዝገደፈ ሃገርና ክትገድፎ ኣለዋ እንዳበለ ይጎስጊሱ ኣብ መወዳእቱ ከዓ ህዝቢ ዓባይ ብሪጣንያ ረፍረንደም ገይሩ ካብ ሕብረት ኤውሮጳ ክንወጽእ ንደሊ ኣለና ኢሉ ከድመጽ ልዑል ኣበርክቶ ይገይሩ ብዙሓት ክኢላታት ቆጠባ ከም ዝሕብርዎ ድማ ዓባይ ብሪጣንያ ወላ እውን ንሕብረት ኤውሮጳ ትህቦ ዝነበረት ገንዘብ ጠጠው ክትብል እንተኾነት ብጣዕሚ ብዙሕ ክትከስር ከምኡ ከዓ ክትህሰብ ምዃና እዮም ዝዛረቡ እዞም ፖፑሊስት ዝበሃሉ ፖለቲከኛታት ግና ቀንዲ ጸገሞም ድሕርቲ ዝጸልእዎ ዘለዉ ሕብረት ኤውሮጳ እንታይ ዓይነት መንግስቲ ክመርሑ ይደልዩ ዝኾነ ጭቡጥ ነገር የብሎምን እዩ ዝበሃል እዞም ፖፑሊስት ዝኾኑ መራሕቲ ከዓ ኣብ ርእስቲ ኣንጻር ስደተኛታት ዝቐንዐ ዝገብርዎ ሓያል ጎስጓስ ኣነ ህዝቢ እየ እዮም ዝብሉ እዚ ማለት ከዓ ንሶም ነቲ ተራ ሰሪሑ ዝኣቲ ህዝቢ ዝውክሉ እምበር ነቶም ሰብ ፍሉይ ረብሓ ኢሎም ዝጠቕስዎም ወነንቲ ዓበይቲ ኮርፖሬሽናት ዝኾኑ ሰብ ጸጋ ከም ዘይውክሉ እዮም ዝገልጹ ንኣብነት ካብዞም ፖፑሊስት ዝኾኑ ፖለቲከኛታት ሓደ ዝኾነ ናይ ቀደም መራሒ ቬኔዙዌላ ዝነበረ ሂጎ ቻቬዝ እዩ ቻቬዝ ኣብ ስልጣን ክመጽእ እንከሎ ዝበላ ሓንቲ ተዘካሪት ቃል እንድሕር ነይራቶ ኣነ ውልቀ ሰብ ኣይኮንኩን ኣነ ህዝቢ እየ ትብል ነይራ በዚ ከምዚ ዓይነት መራሰነ ዝኾነ ቃላት ገይሩ ናብ ስልጣን ምስ ደየበ ከዓ እቲ ኣብ 80ታት ኣሜሪካውያን ምእንቲ ስራሕ ክረኽቡ ዝኸድዋ ዝነበሩ ኣብ ዓለም እቲ ዝበዝሐ ዕቑር ሃብቲ ነዳዲ ዘለዋ ቬኔዙዌላ ናብ ሓንቲ ካብ ዓለም ዝተገለለት ምስ ሃብታ ዘደኸየት ሃገር ይቐይርዋ ንሱ ዝመስረቶ ፍሹል ስርዓት ከዓ ብድሕሪኡ ካልእ ማዱሮ ዝበሃል መራሒ መጺኡ ኣብዚ እዋን ህዝቢ እቲ ሃገር ስደተኛ ኮይኑ ይዝርከብ ኣብ ዩኒቨርሲቲ ኮሎምቢያ ኣብ ፖለቲካዊ ስነ ሓሳብ መጽናዕቲ እተካይድ ፕሮፌሰር ናዲያ ኡርባናቲ ነዞም ኣንጻር ስደተኛ ዝቐንዐ ፍሉይ ዝኾነ ጎስጓስ ዘካይዱ ፖፑሊስት ዝኾኑ መራሕቲ ንሶም እቲ ስርዓት ከም ዘይኮኑ ንህዝቢ ጥራይ ሓለይቲ ከም ዝኾኑ ንምእማን ወትሩ ኣብ ዝገብርዎ ጎስጓስ ይእምን ዝበልዎ ቃላት እዮም ዝጥቀሙ ክትብል እያ ትገልጽ እዚ ቃላት ናይዛ ፕሮፌሰር ዘዘኻኽረካ እንድሕር ኣሎ ድማ እታ ትራምፕ ኩሉ ግዜ ወፂ ዝብላ ኣሜሪካ ፈርስት እትብል ቃል እያ ናብ ኤውሮጳ ምስ ንምለስ ከዓ ኣብቲ ኣህጉር ኣብዚ ሕጂ እዋን ኣብ ነፍሲ ወከፍ ሃገር ኣንጻር ስደተኛታት ዝቐንዐ ጎስጓስ ዝገብሩ ዝተፈላለዩ ሰልፍታት እዮም ዘለዉ ኣብ ዓዲ ጣልያን ነቲ የማንያዊ ዘሊግ ዝበሃል ሰልፊ ዝመርሕ ማቴዎ ሳልቪኒ ዝበሃል ኣንጻር ስደተኛታት ዝተላዕለ መራሒ ኮይኑ ወላ እቲ መስሪትዎ ዝነበረ ልፍንታዊ መንግስቲ ብዙሕ ከይጸንሐ እንተፈረሰ ከም ሚኒስተር ውሽጣዊ ጉዳያት እቲ ሃገር ግና እተን ኣብ ማእከላይ ባሕሪ ስደተኛታት ዘድሕና መራኸብ ግብረሰናይ ኣብ ወደባት ጣልያን መዕረፊ ከም ዘይረኽባ ክዓጽኡ እንከሎ ዝኾነት ናይ ግብረሰናይ መርከብ እውን ንስደተኛታት ከይተድሕን ዝኸልከለ እዩ ነይሩ ማቴዎ ሳልቪኒ ዝመርሖ ሰልፊ ከዓ ኣብ ዓዲ ጣልያን ድሕርቲ ኣብ 2015 ዝነበረ ብዝሕ ናይ ስደተኛታት ብዝሕ ዝበለ ድምጽታት ክረክብ እንከሎ ኣብ ኤውሮጳዊ ሕብረት ከዓ ክሳብ 28 ዝበጽሑ ወከልቲ እዮም ዘለዎ ማቴዎ ሳልቪኒ ዝጎስጉሰሉ ቀንዲ ነገር ድማ ኣንጻር ስደተኛታት ከምኡ ከዓ ዓዲ ጣልያን ካብ ኤውሮጳዊ ሕብረት ምውጻእ ዝብል እዩ ኣብ ሃገረ ፈረንሳ እውን ነዚ የማናዊ ኣተሓሳስባ ርዒሙ ናብ ስልጣን ክመጽእ ዝደሊ መራሒ እንድሕር ኣሎ እታ ማሪን ሌፔን እትበሃል መራሒት ናይ ሓደ ሃገራዊ ግንባር ዝበሃል ሰልፊ እያ ማሪን ሌፔን እውን ቀንዲ ናታ ዕላማ ሃገረ ፈረንሳ ካብ ሕብረት ኤውሮጳ ክትወጽእ ዶባት እቲ ሃገር ተዓጽዩ ከዓ ዝኾነ ስደተኛ ከይኣቱ ዝብል እዩ እዚ ይኹን እምበር ኣብቲ ኣብ 2017 ዝተኻየደ ሃገራዊ ምርጫ በቲ ሕጂ ፕሬዚደንት ሃገረ ፈረንሳ ዘሎ ኢማኑኤል ማክሮን እያ ብገፊሕ ተሳዒራ ኣብቲ ንምርጫ ንምድላው ዝግበር ዝነበረ ጎስጓሳት ከዓ ኣብ ሓንቲ ኣንጻር ማክሮን ዝገበረታ ቃለ ምልልስ በዛዕባ እዚ እምነት ምስልምና ዝኽተላ ደቂ ኣንስትዮ ክሕንብሳን ከለዋ ዝገብርኦ ክዳን ተዛረቢ ኢላቶ ንሱ ከዓ ሓደ እዚ ኣነ ክወጥቀሉ ትደልዮ ዘለኺ መጻወድያ እዩ እዚ እምነት ምስልምና ዘለዎን ደቂ ኣንስትዮ ንኽሕንብሳ ዝኽደንኦ ቡርካ ዝበሃል ክዳን ከዓ ምስ ሕግታት እዚ ሃገር ወይ ምስ ሰርኩላሪዝም ናይ እዚ ሃገር ዝኾነ ዘራኽብ የብሉን ንስኸ ግና በዚ ናይ ጽልእ ቃላት ክጌርኪ ነቶም ኣብዚ ሃገር ዜጋታት ፈረንሳ ዝኾኑ 4 ሚልዮን ኣመንቲ ምስልምና ከምኡ ከዓ ካብ እምነት ምስልምና ወጻኢ ኣብ ምክብባር ሓድነትን ዝኣምኑ ካልኦት ሚልዮናት ዜጋታት ጸላእቲ ናይ እዚ ሃገር ክትቅይርዮም ይኽትደሊ ዘለኺ ብምባል እዩ ሓያል ዝነበረ መልሲ ይሂብዋ ኣብ መወዳእታ ከዓ ኢማኑኤል ማክሮን ኣብቲ ኣንጻራ ዝተኻየደ ኩሉ ቃለ ምልልሳት ዝለዓል ኢድ ብምሓዙ ኣብቲ ዝነበረ ምርጫ ልዕሊ 64 ሚእታዊት ክረክብ እንከሎ ንሳ ከዓ ከባቢ 34 ሚእታዊት ድምፂ ብምርካብያ ብገፊሕ ተሳዒራ
ኣብ ጀርመን ኣማራጺ ንጀርመናውያን ዝብል ሓደ የመናዊ ኣተሓሳስባ ኣንጻር ስደተኛታት ዝቐንዐ ጎስጓስ ዘካይድ ሰልፊ እዩ ዘሎ። እዚ ሰልፊ ኸኣ ኣብቲ ኣብ 2017 ዝነበረ ምርጫ ከባቢ 12.6 ሚእታዊ ድምፂ ብምርካብ እቲ ዝዓበየ ተቃዋሚ ሰልፊ ክኸውን ይበቂዑ። እቲ ዘመናት ገይሩ ዝነበረ ኣብታ ሃገር ተራእዩ ዘይፈልጥ ኣንጻር ሓደ ሕብረተሰብ ዝግበር ጎስጓሳት ደጊሙ ክቀላቀል እንከሎ ኣንጻር ስደተኛታት ከኣ ለይትን መዓልትን ኣብ ምጉስጓስ እዩ ዝርከብ። ብዙሓት ክኢላታት ከም ዝሕብርዎ ድማ እዚ ሰልፊ ክሳብ ክንድዚ ብዙሕ ድምፂ ክረክብ ዝኽኣለ እቲ ሃገር ክሳብ 1 ሚልዮን ዝበፅሕ ስደተኛ ስለ ዝተቐበለት ከም ዝኾነ እዮም ዝገልጹ። እዚ ኣማራጺ ንጀርመናውያን ዝብል ሰልፊ ብሓፈሻ ኣብቲ ቀደም ኮሚኒስት ስርዓት እትኽተል ሃገር ዝነበሮ መብረቃዊ ጀርመን እዩ ዝበዝሐ ሰዓብ ረኺቡ ዘሎ። ደገፍቲ ናይዚ ሰልፊ ከዓ ኣብ ብዙሕ ግዜያት ቪር ሲን ዳስ ፎልክ እንዳበሉ ማለት ንሕና ህዝቢና እትብል እታ ብ1989 ኣብ ምብራቕ ጀርመን ኣንጻር ስርዓት ኮሚኒዝም ዝብልዋ ዝነበሩ ጭርሖ እዮም ክደግሙ ዝረኣዩ። በጀካ ኣብዘን ኣቐዲመን ዝተጠቕሳ ሃገራት ስደተኛታት ዝጸልኡ የመናውያን ሰልፍታት ኣብ ኢስቶንያ፣ ፊንላንድ፣ እስጳኛ፣ ሆላንድ፣ ሽወደን፣ ግሪክ፣ ስሎቬንያ፣ ፖላንድን ዘለዉ ኮይኖም ኣብዘን ሃገራት ከዓ ብዙሕ ድምፂ እንዳረኸቡ ቀስ በቀስ ክዓብዩ እዮም ዝረኣዩ ዘለዉ። ኣብ ሽወደን ንኣብነት እቲ ኣንጻር ስደተኛታት ዝቐንዐ ጎስጓሳት ዘካይድ ሰልፊ ወላ እውን 18 ሚእታዊት እንተረኸበ እቲ ሃገር ግና ምስ ብዙሕ ህዝባ ረኣይኻ እታ ዝበዝሐ ስደተኛ ዝተቐበለት ሃገር እያ ኮይና ዘላ። እዚ ኣንጻር ስደተኛታት ዝቐንዐ ጎስጓሳት ዘካይድ ሰልፊ ከዓ ብዝሓውነት ናይ ባህልታት ኣብ ሓንቲ ሃገር ዘይኣምን እቲ ሃገር ማዕፃዊ ንስደተኛታት ዕፀው ክኸውን ኣለዎ ኢሉ ዝድግፍ ሰልፊ እዩ። ከምኡ ድማ እቲ ኣብ ሆላንድ ዝርከብ ሰልፊ ናጽነት ዝበሃል ኣንጻር ስደተኛታት ዝተልዓለ ሰልፊ ኣብታ ሃገር ወላ እውን ኣብ ስልጣና ይምጻእ ድሕርቲ ኣብ መሪሕነት ዘሎ ሰልፊ ዴሞክራሲን ናጽነትን ካልኣይ ሓያል ሰልፊ ብምዃኑ ኣንጻር ስደተኛታት ዝቐንዐ ጎስጓሱ ኣብ መቐጻል ዝርከብ። ኣብዘን ኣቐዲመን ዝተጠቕሳ ሃገራት እቶም ኣንጻር ስደተኛታት ዝቐንዐ ጎስጓስ ዝገብሩ ሰልፍታት ወላ እውን መብዛሕትኦም ተወሳኺ ድምፅታት እንተረኸቡ ኣብ መሪሕነት ሃገር ክመፁ ግና ኣይከኣሉን። ይኹን እምበር ኣብ ሃገራት ሃንጋርን ኣውስትሪያን እዞም ኣንጻር ስደተኛታት ዝቐንዐ ጎስጓሳት ዘካይዱ ሰልፍታት ኣብ ስልጣን እዮም መፅኦም። ኣብ ሃገር ኣውስትሪያ እቲ ሰልፊ ናጽነት ዝበሃል የመናዊ ሰልፊ ዝመፀ ኮይኑ ምስ ካልኦት ሰልፍታት ልፍንቲ መስሪቱ ከዓ ሴባስቲያን ኩሩዝ ቻንሰለር ኮይኑ እዩ እቲ ሰልፊ ዝዓበየ ኣካል እቲ ልፍንቲ ኮይኑ ነቲ መንግስቲ ዝመርሕ ዘሎ። እዚ ሰልፊ ከምዚ ዓይነት ዓወት ከመዝግብ ዝኽኣለ ድማ ኣብ 2015 ዝመፁ ስደተኛታት ነቲ ዝድምፅ ህዝቢ ስለ ዝጸለዉ ከም ዝኾነ እዩ ዝግለጽ። ኣብ ሃንጋሪ ድማ እቲ ኣንጻር ስደተኛታት ዝቐንዐ ጎስጓሳት ብምክያድ ዝፍለጥ ቪክቶር ኦርባን ዝበሃል መራሒ ንሳልሳይ ግዜ ቀዳማይ ሚኒስተር ኮይኑ ክቕጽል እዩ ዝተመርጸ። ኦርባን ቀንዲ መለለዩ አንጻር ስደተኛታት ዝገብሮ ጎስጓሳት ኮይኑ ንህዝቢ ተሃገር ከዓ ኣነ ካብቲ ክመጽእ ዝኽእል ምድብላቕ ናይ ዝተፈላለየ ባህልታት ሓላዊ ኺምያ ብምባል እዩ ዝለዓለ ድምጽታት ረኺቡ ኣብ ስልጣን ዝቐጽል ዘሎ። እዚ መራሒ ድማ ነዛ ሕጂ ዘላ ናይ ኮሮና ቅልውላው ናብ ረብሑ ክቕይር ዝደለየን ክመስል ንዘይተወሰነ እዋን ንሱ ሙሉእ ስልጣን ናይ ተሃገር ተዋሂብዎ ፓርላማ ይኹን ካልእ ዝኾነ ዴሞክራሲያዊ ንጥፈታት ጠጠው ኢሉ ዘሎ። ብዙሓት ወገናት ከዓ እቲ መራሒ ንሕማም ኮሮና ተጠቂሙ ስልጣኑ ኣክፊሑ ብምባልዮም ነዚ አንጻር ስደተኛታት ዝጎስጎስ መራሒ ሓያል ነቐፌታ ዘውርድሉ ዘለዉ። ኣብ መወዳእታ ድማ ከምቲ ምንጪ ክንጽሕፍ እተሓቱ ናይዚ ቪድዮ ምንጭታት ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።